ሰላም ሰላም፣ ከመይ ትኾኑ? ሎማዓንቲ ከዓኒ ብከምዚ ዓይነት ቪድዮ መፅኤኩም ኣለኹ። ኣብ ኤርትራ ከለና ዝኾነ ሰብ እንድሕር መይቱ፣ እቲ ዝሞተ ሰብ እንታይ ዓይነት ባህርያት ኣለዎ ንፈልጦ ኢና፣ ኩላትና ንፈልጦ ኢና። ኣብቲ ገዛውትና ወይ ቤተሰብና ክኸውን ይኽእል፣ ገለ ሓደ ሌባ ዝነበረ ሰብኣይ፣ መዕገርገሪ፣ ኣብቲ ቦታ እቲ እንተዘይህሉ ኢልካ ትምነዮ ሰብኣይ ምስ ሞተ፣ ኣብቲ ቀብሪ እንድሕር ኬድኩም ክንበበሉ ከሎ፣ ኣይ ብሩኽ ነይሩ፣ ጥዑም ነይሩ፣ ለዋህ ነይሩ፣ ገለመለ ተባሂሉ ዝንበበሉ እዩ እቲ ሰብ። ኣብ ከምዚ ዓይነት ሕብረተሰብ ዓቢኻ፣ ኣብዚ ሕጂ ሰዓት ኣብ ሓደ ሰብ ክመውት ከሎ ወይ ዝሞተ ሰብ ኣብዚ ፌስቡክ ድዩ ኣብ ቲክቶክ ድዩ፣ ብፍላይ ኣብ ቲክቶክ እንድሕር እቲ ስእሉ ተጠቂዑ ሲ፣ እቲ ኮመንት ኣንቢብኩም ዶ ትኾኑ? ከምዚ ከማይ እቶም ኣብ ከምዚ ዓይነት ሕብረተሰብ ዝዓበና ሰባት ዲና ነዚ ንፅሕፎ ደለና? ኣነ ሓደ ሓደ ግዜ ብጣዕሚ እየ ድግረም። ኦረዲ እቲ ሰብ ሞይቱ እዩ በቃ። ሕማቕ ነይሩ፣ ንፉዕ ነይሩ፣ ፅቡቕ ነይሩ ክምልስ ኣይክእልን እዩ። ወይ ተመሊሱ እውን እቲ ሕማቕ ተግባራት ክገብር ኣይክእልን እዩ። በቃ ከይዱ እዩ። ነቶም ዝተረፉ ቤተሰቡ ግን ፅንዓት ይሃብኩም ኢልኩም ምሕላፍ እታ ዝቐለለት እያ። እዚኣ እንተዘይገበርኩም ብኣኹም ዝሓምም ሰብ እንተዘይህሉ ፅቡቕ። ምኽንያቱ ኣነ ፅባሕ ንጎ መዋቲ እየ፣ ወይ ዝመውት ቤተሰብ ይህልወኒ፣ ምኽንያቱ ሰብ እየ። ስለዚ ክተፀናንዑ እንተዘይከኣልኩም ብኣኹም ዝሓዝን ሰብ ግን ኣይሃሉ በጃኹም።